ወዲ 20 ዓመት ከለኹ ዝዝከረኒ፣ መጀመርታ 20 ዓመት ምስ ረገጽኩ ኣዝዩ ደስ ዘብል ናይ ስራሕ መንፈስን ናይ ምርድዳእ ሓይልን ነይሩኒ። ርጉእ እውን ነይረ። ኣዝየ ርጉእ። ወዲ 16 ዓመተይ ካብ ስድራይ ወፂአ በይናዊ ህይወት መሪፀ ንዓለም ከሳልያ ጀሚረ። ኣብቲ ፈለማ ካብ ገዛይ ዝወፃኹሉ እዋን ንእስነት ስለ ዝነበረኒ መዓልታዊ ኣብ ህይወተይ ዘመዝግቦ ዝነበርኩ ፍጻሜታት ዘኪረ ክሕንጥጦ ኣይኽኣል እምበር፣ ነዚ ሎሚ ዝወነንክዎ ገለ ክፋል ተመክሮ ናይ ህይወተይ፣ ብፍላይ ድማ ኣብቲ ፍቕራዊ ጎኑ ብዙሕ ወሰኽ ኮይኑኒ እዩ። ወዲ 20 ዓመት ከለኹ ኢላ ቅድም ኣቢለ ተዛሪበ ጸኒሐ። እወ፣ ወዲ 20 ዓመት ከለኹ። ወዲ 20 ዓመት ከለኹ እንታይ ክብል ሓሲበ ወደይ? ለንቅነ ከምዚ ይኸውን ኣለኹ። ናይ ምጽሓፍ ዓቕመይ ድዩ ዝዳኸም ዘሎ፣ ወይስ ዝበሃል እየ ዝስእን ዘለኹ፣ ወይስ ኣሪገ ኣለኹ? ክጽሕፍ ሓሳባተይ ዝጠርነፍኩ ይመስለኒ እሞ፣ ክጽሕፍ ምስ ጀመርኩ ግን ሓሳባተይ ፋሕ ይብሉኒ። ብርዐይን ወረቐተይን ኣፋጢጠ ንሰዓታት ኮለል ክብል የሕልፎ። ሕጂ ግን ክማወት እየ። ክሕምብስ እየ ጸኒሐ። መታን ፍኹስ ክብለኒ። ፍኹስኒ ኣሎ መስለኒ። ክላስ ክብል ኣለኒ። ዘለኽዎ ቦታ ንኽጽሕፍ ዓብዪ ሞራል ስለ ዝፈጥረለይ እየ መጺኦ። ኣብዛ ዘለኽዋ ቦታ ከይነ ዝጸሓፍክዎም ጽሑፋት ኣዲኦም ትቑጸሮም። ገሊኡ ኣብ እዝኒ ሰማዕቲ ሰፊሩ፣ ገሊኡ ድማ ኣብ ኣርማድዮ ናይ ገዛይ ተሰቒሉ ግዜ ይጽበ ኣሎ። ገሊኡ እሞ መንግስቲ ጽሑፍ የዋርሶ ኣበይ ኣሎ እውን ኣይፈልጦን እየ። ገሊኡ ሰሌክት ኦል ተባሂሉ ተደምሲሱ ሓንሳብን ንሓዋሩን ተፋንዩ። ገሊኡ ተቐዲዱ ማይ ናይ ሽቓቕ ሒዝዎ ተዓዚሩ። ገሊኡ ድማ ኣብ ገሊኡ ምስ ጸሓይ ከርተት ይብል ይህሉ። ገሊኡ ድማ እባ ንሰብ ገንዘብ ተዓዲሉ። እዋይ፣ ዕድል ጸሓፋይ ክኸፍእ። ብጸጋመይ ሓንቲ በይና ዝተረፈት ትመስል ገረብ ናይ ማንጉስ ኣላ። ኣብ ትሕቲኣ ኮይነ ክጽሕፍ ፈጺመ ኣይኣምናን እየ። ሓደ ሓደ ግዜ ካብ ፍሬኣ ስለ ተውድቐለይ ወይ ርእሰይ ወይ ላፕቶፐይ ከይስበር ካብኣ ርሒቐ እየ ዝጽሕፍ። ዘለኽዎ ገረብ ስማ ኣይፈልጣን እየ፣ ግን ንየማንን ጸጋምን ንድሕሪትን ቅድሚትን ግጅፍ ዝበለ ጃፋት ስለ ዘለዋ ጽላላ ልክዕ ከም ጽላል ዳዕሮ ኮይኑ እዩ ዘጽልለለይ። ኣብታ ኣብ ቅድሚት ጅምር ኣቢለ ዝገደፍክዋ ወዲ 20 ዓመት ከለኹ ትብል ዕላለይ ክመልሰኩም። ንነብሰይ ወዲ 20 ዓመት እንከለኹ ኢለ ክስእላ ኣብ ዝፍትነሉ ግዜ ከምዚ ኮይና ትረኣየኒ። መልክዐኛ ወዲ እየ ነይረ። ጨጉረይ ከምዚ ናይ ሕጂ ኣይበርሐን ነይሩ። ኣካላተይ ከም ናይ ሕጂ ኣይተዳኸመን ነይሩ። ምዕጉርተይ ከም ናይ ሕጂ ኣይኮሽለቐን ነይሩ። ሞራለይ ከም ናይ ሕጂ ፈጺሙ ኣይጎደለን ነይሩ። ተስፋይ ከምዚ ናይ ሕጂ ፈጺሙ ኣይተዳኸመን ነይሩ። በንጻሩ ሕልመይ ንጹር ኣይነበረን። ናበይ ክኸይድ፣ እንታይ ክገብር ኣለኒ እውን ፍጹም ሓሳብ ኣይነበረንን። በቃ ሎሚ ከመይ ትሓልፍ፣ ከመይ ኢለ የሕልፋ ይሓስብ፣ ካብዚ ዝሓልፍ ሓሳብ ኣይውንንን ነይረ። ሎሚ ግን ተገደደ ናብ ህይወተይ እንታይ ክገብር፣ እንታይ ከምጽእ ኣለኒ እውን ፈሊጠ። ትርጉም ምንባር በቲ እቶም ዓበይቲ ዝብልዎ ዝነበሩ፣ ዕድሚኦም ግን ተገምጊመዮ ዘለኹ ሰባት ዝበሉኒ፣ በቲ ዝኸፍአ ኩርናዕ ናይ ህይወተይ እውን ክርዳኣ ክኢለ ኣለኹ። ኣብ ፊልም፣ ኣብ ዛንታ፣ ኣብ ዕላል፣ ኣብ መጽሓፍ ወዘተ ዝረኽቦምን ዝሰምዖምን ዝነበርኩ ጥልመት፣ ውድቀት፣ ዕንወት፣ ሕስድና፣ እቶም ከማን ንህይወት መቐረት ዝኸልእዋ ኩሎም ፈቲነዮም። ተጠሊመ፣ ጠሊመ፣ ተዋሪደ፣ ኣዋሪደ፣ ወዲቐ፣ ኣውዲቐ፣ ሓሲደ፣ ተሓሲደ፣ ሰብ ኮይነ ማለት እዩ። እቲ ከማን ዓባየይ ትዕልለኒ ዝነበረት ኩሉ ዝመቀረ ናይ ህይወት ገጽ ድማ እባ ፈቲነዮ። ዓባየይ ለዋህ እያ ነይራ። ክትዛረብ ከላ ትሕት ኢላ እያ ትዛረብ። ኣየ እዛ ዓባየይ፣ ኣበይ እሞ ኢላቶ ነዚ ሓድሽ ዓለም? ባዕልኺ ትፈልጢ ኪዳነ ምህረት፣ ኣትሕዝኒ እሞ ሞባእ ኣብ ሳንዱቕ ክኸእቱ እናበለት ብንጹህ ልባ ትልምን ዝነበረት ንጽህቲ ኣደ እንድያ ነይራ። ፈጺሙ ምስ ዘለኽዎ ህይወት ክጋጠመለይ ዘይክእል ባዶ ምኽሪ ኮይኑ እየ ረኺበዮ። ንሳ ኣይሓሰወትን። ሰብ ከመይ ተቐይሩ ኣሎ እውን ጽቡቕ ገይሩ ስለ ዝርድኣኒ ግን ኣይሓሰወትን ኢለ ምስክረይ ሂበላ ኣለኹ። ሓላል ኩን ኢላትኒ። ኮይነ። ሓዳግ ኩን ኢላትኒ። ኮይነ። ደንጋጺ ኩን ኢላትኒ። ኮይነ። ንኣምላኽካ ኩሉ ግዜ ብጸሎት ዘክሮ ኢላትኒ። ፈቲነ። በቃ፣ ንኹሉ ፈቲነ። ምስቲ ኣቐዲመ ዝገለጽክዎ እቲ ካልእ ገጽ ናይ ህይወት ኣዛሚደ ክሪኦ እንከለኹ ግን፣ ህይወተይ ኣየናይ እዩ እቲ ልክዕ ናይ ህይወት መምርሒ ፍቓድ ክፈሊ ክሳብ እዛ ዝጽሕፈላ ዘለኹ ግዜ ምስጢሩ ኣይፈለጥክዎን ኣለኹ። ዝተሰማማዕኩሎም ዓበይቲ ኣበሃህላታት ናይ ወላዲየይ እውን ረኺበ እየ። ዓለም ናይ ጻዕራማትን ናይ ለዋሃትን ኣይኮነትን። ብርግጽ ክንደይ ለዋሃት ክወድቁን ክዕንቀፉን ኣብ ህይወት ሓንቲ መዓልቲ ከይተሓጎሱ ምስ ንብዓቶም ክፋነዉ ርእየዮም እየ። ገና ወዲ 49 ዓመት ኣብ ዘለኹሉ ግዜ እዚ ኩሉ ንህይወት ከማርርን ክፈርድን ወይ ድማ ትዕዝብትታተይ ኣብ ዝባን ደብተረይ ዝሕንጥጥ ዘለኹ። ዝተረፈ ልዕሊ 50 ዓመት ኣብ ዕድመይ እውን ካልእ ክርኢ እየ ማለት እዩ። ሕውስውስ ዝበለ ሓሳባተይ ክጥርንፎ እንተኾይነ፣ ንፉዓት ጠርነፍቲ እውን ክረክብ ኣለኒ። ከምዚ ክብል ጸኒሐ። እቲ ኸማን ወዲ 16 ዓመት ከለኹ ጣጣ ዘይነበረኒ። እንታይ ይኽደን፣ እንታይ ይበልዕ እምበር ካልእ ዘይዓጅበኒ። እቲ ኸማን ወዲ 20 ዓመት ምስ ኮንኩ ገለ ክፋል ናይ ህይወተይ ክስንድ ስለ ዝጀመርኩ ብንጹር መዓልታዊ ንጥፈታተይ ክዝክር ይኽእል እየ ኢለኩም። መሊሰ ድማ ዘለኽዎ ቦታ እንታይ ይመስል ክገልጸልኩም ፈቲነ። ቀጺለ ህይወት ዝሃበትኒ ተመክሮ ከካፍለኩም ጀሚረ። ኢለኩም እባ ዓባየ ዝሃበትኒ ናይ ህይወት መምርሒ ፍቓድ ከም ዘይጠቕመኒ። ኢለኩም ድማ ፊልምታት፣ መጽሓፍቲ ዝበሉኒ ሓቅታት ህይወት ምስ ክውንነት ከም ዝተጋጨውኒ። ኢለኩም ድማ ኢለኩም ሕማቕን ጽቡቕን ጎነይ ንኽልቲኡ ብማዕረ ሰሪሐሉ፣ ግን ድማ ብኽልቲኡ ነቲ ባሕሪ ሓምቢሰ ክነብሮን ከስተማቕሮን ሓሲበ ክዕወተሉ እውን ተጸጊመ። ኣይትረስዑ፣ ኣብ መወዳእታ ከምዚ ኢለኩም፣ ዓለም ንጻዕራማት ኣይትኸውን እያ ትብል ቃል ናይ ወላዲየይ ገለ ሓቅታት ክህልዋ ከም ዝኽእል ግምት የሕዲረልኩም ኣለኹ። እዚ ግን ናተይ ናይቲ ዝኾነ ምኽሪ ስለ ዘይረኸበ ንእስነቱ ኣብ ኮለል ዘሕለፈ ንከንቱነት ዓለም ከላግብ ዝፍትን ዘሎ ኣነ ናተይ ተመክሮ እየ ዝጽሕፈልኩም። እዘን ዝበልክወን ኩለን ሒዝኩመን እንተጸኒሕኩም ንፉዓት ጠርነፍቲ ኢኹም ማለት እዩ። እሞ ኮሊልካ እንታይ ኣምጺኻ ትብል ሕቶ እንተመጸትሲ፣ ወዲ 20 ዓመት እንከለኹ ኢለ ዝጀመርክዎ ምኽንያት እንታይ ይመስለኩም? እወ፣ እዛ 20 ወይ ትለምዓላ ወይ ድማ ትጠፍኣላ ትውስነላ ሓንቲ ዓባይ ድንድል ናይ ህይወት ስለ ዝኾነት እየ። ስለዚ እየ ድማ ኣነ 20ታት ሓሊፈ ናብ 50 ገጸይ ተበቂጸ፣ በዚ ኣጋጣሚ እውን ደሓን ኩን ንእስነተይ ኢለ። ነቶም ደቂ 20 ዓመት ዘለኹም ግን ንለባም ኣምተሉ፣ ንዓሻ ድማ ደርጓሓሉ እንድዩ ዝበሃል። ከምቲ ዝበሃል ደቂ 20 ዓመት ዕሽነት እውን ዋንነትኩም ስለ ዝኾነ ክድርጓሓልኩም እየ። ጃክ ማ ሓደ ካብቶም ኣብ ቻይና ዝፈረዩ ቢልየነርስ እዩ። ንሱ ብገንዘብ ጥራይ ኣይኮነን ተዓዊቱ። ኣብ ህይወት እውን ንሕልሙ ወፊሩ፣ ንሕልሙ ጨቢጡ፣ ነቶም ከምዚ ከማይ ህይወት ኮለል እናበለት ትዛረየሎም ዘላ መሳኪን እውን ሕልምና ክንጭብጥ ክንደይ እሞ ዘይመኸረና። ዕዉት ሰብ ድማ ዝሓለፎም መንገዲ ብግልጺ ንኻልእ ሰባት ሓቢሩ ሞራል ምስ ዝመቅል እዩ። ጃክ ማ ኣብ ቻይና ብሃፍቱ ቀዳማይ ደረጃ እዩ ተሰሪዑ ዘሎ። እዚ ሕጂ ንዓለም ደው ኣቢሉ ሒዝዋ ዘሎ ዓርሞሻዊ ትካል ዓሊባባ እውን ጃክ ማ እዩ መስሪትዎን ንሱ እዩ ዝውንኖን። ብዙሕ ግዜ እዩ ኣብ ህይወቱ ወዲቑ ንውድቀቱ እውን ብኹርዓት ዝዛረበሉ። ኣቤት ክቕናእካ ኣነ ወዲቐ ኢሉ ክዛረብ ከሎ። ውድቀቱ ናብ ኣስካላ ቀይሩ፣ በቲ ኣስካላ ሓኺሩ እዩ ሎሚ ንዓለም ነቶም ረጊጽዎም ናብ ዘለዎ ብራኸ ዘብጽሕዎ ውድቀታቱ ከዘንትወላ ጀሚሩ ዘሎ። እቲ ዕዉት ሰብኣይ ጃክ ማ። ካብ ወዲ 16 ዓመት ክሳብ ወዲ 20 ዓመት ዕድሜኻ ተጻወተሉን ተዘናግዓሉን። ካብ ወዲ 20 ዓመት ክሳብ 40 ዘሎ ዕድሜኻ ተመሃረሉ። ስራሕ ሃፍትም። ካብ ወዲ 40 ዓመት ክሳብ 60 ዕድሜኻ ድማ መንእሰያት ኣፍሪ። ንሕልምኻ ዝቕጽልዎ፣ ንሕልምኻ እውን ናብ ምብጻሕ ዘብጽሕዎ መንእሰያት ሓግዝ። ካብ ወዲ 60 ዓመት ግን በቃ ምስራሕ ኣቋርጽ። ምንባር ጀምር። ኣብ ገምገም ባሕሪ ኸድካ ምስ ደቅኻን በይንኻን ጋዜጣ እንዳንበብካ ተዘናጋዕ። ምስ ደቅኻን ሰበይትኻን ምቹእ ህይወት ኣሕልፍ። እዚ ምንባር ማለት። ከምዚ ኢልና እቲ ወርቃዊ ዕድመ ካብ ዕድሜና ዝሓለፍናዮ ሓሊፍናዮ ኢና። ነዛ ምኽሪ ክንሕልፍ ግን ኣለና። ወርቃዊ ዕድመ ናይ ንእስነትካ ሎሚ ተጠቀመሉ። ቲክቶክ ክትርኢ ትሓድር ዘለኻ፣ ኣንብብ፣ ኣጽንዕ። መዓት ዕድላት ናይ ስራሕ ኣለካ። ኣብ ፌስቡክ ክትሓሚ ትሓድር፣ ኣቋርጽ። በቃ ምንባር ተላመድ። ዕድሜኻ ወርቃዊ እዩ። ምንባር ጀምረሉ። ነዚ ቀዲሕካ ዘይውዳእ ገንዘብን ፍልጠትን ዘለዎ ሶሻል ሜድያ ከምቶም ዕዉታት ሰባት ናብ ረብሓኻ ቀይሮ። ወዲ 20 ዓመት እንከለኹ ከምዛ ጽሕፍቲ እዚኣ ጽሒፉ ዝሰደለይ እሞ ከንብባ እውን ዕድል እንተዝረክብ ኣበይ ምበጻሕኩ ሕጂ? እወ፣ እንተ ዕድለኛ ነዛ ጽሕፍቲ ተንብብ ትሰምዕን ዘለኻ። ሎሚ ናትካ እያ። ንዓኻ እያ ወዲ 20 ዓመት። ደሓን ኩን። ኣብ ዘለኻዮ ሰላም ይስዓብካ።